ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ሎሚ እውን ንኹልና ከስሕቓናን ክምህራናን ከዘናግዓናን ዝኽእላ እየን ዝበልኮን ዕላላት ብዙሓት ካባኹም ዝመጻ፣ ገለ ድማ ካብ ውሽጠይ ዝመጻ ኣዋሲበ ናባኹም ክመልሰን ተበጊሰ ኣለኹ። እዚ ቻነል እዚ ከም መስሓቂ፣ ከም መዘናግዒ ጥራይ ዘይኮነሲ፣ ብምዝንጋዕ ወይ ብዋዛ ኣምሲሉ ኣገዳሲ መልእኽቲ ከመሓላልፍ እየ ዝፍትን ዘለኹ። ምኽንያቱ ሓደ ሓደ ግዜ ሰባት ዝተፈላለየ ዓይነት ስታይል ናይ ትምህርቲ ክህልዎም ይኽእል እዩ። ገሊኦም ስትሬት ብትምህርቲ፣ ብምንባብ ብመጽሓፍቲ፣ ካልኦት ድማ ብዋዛ ክመሃርዎ ይቐሎም። ስለዚ እዚ ቻነል እዚ ድማ ብዋዛ ክንመሃረሉ ንኽእል መንገዲ እዩ እሞ፣ ቀጥታ ናብቲ ቀዳመይቲ ዕላል ክወስደኩም። እዛ ዕላል እዚኣ ኩልና ኤርትራውያን ኣብ ዝተፈላለየ ወይ ሓበሻ ኣብ ስደት ዘለና ክንሓልፍ ከለና ኣብ ህይወትና ዘጋጠመትና እያ። ስለዚ እንታይ እያ እዛ ዕላል እዚኣ? ሓደ እዩ ናብ ሓደ ዓዲ ይመጽእ ማለት እዩ። ሕጂ ኣብቲ ዓዲ ምስ መጸ ክሰርሕ ይደሊ። ክሰርሕ ይደሊ ግን ዝኾነ ክእለት ማለት ከምዚ ናይቲ ብዙሕ ጸገማት ኣለዎ። ስራሕ ንኽትረክብ ቀሊል ከም ዘይኮነ ድሮ ርኢና ኣለና። ሕጂ ስራሕ ምስ ደለየ ከምቲ ኣብቲ ስራሕ ክእትዎ ዝኽእል ክእለታት፣ ተመክሮታት፣ ከምኡ ድማ ካልኦት ሰባት ከም ዝሰርሐ ምስኦም ክሕብርዎ ዝኽእሉ ኣይነበሮን። ስለዚ በቃ ገንዘብ ተዘይረኺቡ ከዓ፣ እንተዘይሰሪሑ ገንዘብ ተዘይረኺቡ ከዓ ዋላ ሓንቲ ክገብሮ ዝኽእል የለን፣ ግዳም ምሕዳር ጥራይ እዩ። ስለዚ በተን ዘለዎ ተጨፋጭፉ ደልዩ ስራሕ ናብዝን ናብዝን ኢሉ ስራሕ ክኾነሉ ኣይከኣለን። ሕጂ ስራሕ ምዃን ምስ ኣበዮ በቃ ዓቕሉ ጸቢብዎ ክልምን ጀሚሩ። ክልምን ጀሚሩ ኣብ ጽርግያ፣ በቃ በጃኹም ከም ዝግበሩለይ ገለ ገለ ይብል። ምኽንያቱ መግቢ ካብኡ ናብኡ ንዝበልዖ ክሽገር ስለ ዝጀመረ ማለት እዩ። ስለዚ እናለመነ ቁሩብ ትለይ ገንዘብ ናይ መግቢ ምስ ረኸበ ግን ዕላምኡ ብልመና ክነብር ኣይኮነን። እተን ዘድልዮ ምስ ረኸበ ስራሕ ኣብ ምድላይ እዩ ዝኸይድ ነይሩ። ሕጂ ከምዚ እናገበረ ስራሕ እናደለየ ቀጻሊ ሓደ ግዜ ኣብ ባንክ ይኣቱ ማለት እዩ። ባንክ ኣትዩ ሓደ ሰብ ይጸንሖ ኣብቲ ካውንተር እሞ፣ ስምዓኒ ኢልዎ፣ ኣነ በቃ ስራሕ ደልየ ኣለኹ ኣብዚ ኢልዎ። እንታይ ዓይነት ስራሕ ደሊኻ ይብሎ። ዝኾነ ዓይነት ስራሕ፣ ጽሬት ይኹን ሬስቶራንት ይኹን ዝኾነ ኣብ ዘለኩም ናይ ትምህርቲ ኣይብለኩምን እየ፣ ግን ካልእ ዓይነት ስራሕ በጃኻ ስራሕ ደልየ ኣለኹ ኣነ ይብሎ። በቃ ስራሕ ስኢንካ ኢኻ ከምዚ ኮይንካ ይብሎ። ስራሕ በቃ ስራሕ ስኢነ፣ ስራሕ እንተረኺበ ኩሉ ህይወተይ ክቕይሮ ክእል እየ፣ ዋላ ወርሒ ብዘይ ደሞዝ ኣስርሑኒ ከርእየኩም እየ ክእለተይ፣ ተበግሶታተይን ድሌታተይን ከርእየኩም እየ ይብሎም። እምቧእ በቃ እዚኣ ይብሎ። ሕራይ ኢሉ እቲ ሰብኣይ ርህሩህ እዩ ነይሩ። በቃ ደሓን እስከ ጽናሕ ሓንሳብ መ ኢሉ ነቶም ናይ ወሃብቲ ክፋል ናይቲ ዲፓርትመንት HR ዝብሎ ከይዱ ከምዚ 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 ዝበለሲ ብጣዕሚ ትግሃት ዘለዎ ሰብ ረኺበ ኣለኹ ከመይ ገለ ገለ ይብሎ ማለት እዩ። ብዝኾነ በቃ ኻላስ እሞ ጽባሕ ምጻእ ይብሎ። ይኸይድ ሰብኣይ ማለት እዩ። ኣብታ እቲ ወዲ ከይዱ ዜሩ ዜሩ ጽባሕ ይመጽእ ማለት እዩ። ምስ መጸ ኦኬ ሕራይ በቃ ስራሕ ረኺብናልካ ኣለና ክንእትወካ ኢና ኣብዚ ስራሕ ይብሎ ማለት እዩ። ስራሕ ክንእትወካ ኢና ኢሎም ኦኬ ከምዚ ከምዚ ይብሎ። ኦኬ CV ኣለካ ዶ ይብልዎ። እንታይ እዩ CV ይብሎም ካሱ። CV ደኣ ብዛዕባ ድሕረ ባይታኻ ኩሉ ነገር ዝገልጽ ኣለካ ዶ ይብልዎ። የብለይን። ኢሜይል ከ ኣለካ ዶ ይብልዎ። የብለይን። እንታይ ኢሜይል፣ ኣነ ቴክኖሎጂ ይፈልጥን ይብሎም። ኣድራሻ ከ ኣለካ ዶ ይብልዎ። የብለይን። ኦኬ ኣድራሻ የብልካ፣ CV የብልካ፣ እንደገና ድማ ኢሜይል እውን የብልካን። ሕራይ እቲ ኣድራሻ ሲ ተረዲአካ ኣለኹ ግዳም ሓደር እየ ስለ ዝበልካኒ ኦኬ። ኢሜይል እንተዘይብልካ ግን ዋላ ሓንቲ ክትገብር ኣይትኽእልን ኢኻ። ስለዚ ያ ዋላ ሓንቲ ክገብረካ ኣይክእልን እየ። ምኽንያቱ ብምንታይ እየ ኮንታክት ክገብረካ፣ ብምንታይ ኢና ክነብለካ ኢሉ ቀሪባ ዘላ ስራሕ የብላ ማለት እዩ። ይኸልኦ። ስለዚ ይኸልኦ ይፋነው ማለት እዩ። ስለዚ እቶም HR ከዓ ያ ኣብዚ ብዙሕ ሪስክ ኣለዎ ኣይንወስደና ይብሎ ማለት መቸም ይስእና ማለት እዩ። ከይዱ ለሚኑ 10 ቅርሺ ይረክብ ሸዓ መዓልቲ መይሉ ድሕሪ ሕጂ በቃ ገለ ነገር ክገብር ኣለኒ በዘን 10 ቅርሺ ካብ ምልማን ኢሉ ነዘን 10 ቅርሺ በቃ ኮሚደረ ክገዝእ እየ እሞ ኣብቲ ቦታ ኣብቲ ከተማ ምስ ዝሸጡ ፅግዕ ኢለ ኣብኡ ክሸጦ ክፍትን እየ ኢሉ ኣብቲ ግዜ እቲ ዝነበረ ፍርያት ዝኾነ ፍሩታ ወሲዱ ልክዕ ከምዛ ኣብ ኤርትራ በለስ ዲና ገለ ዲና ንሸጡ ነበርና ከምኣ ወሲዱ ክሸይጥ ይጅምር ማለት እዩ። ስለዚ ከምዚ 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 እናበለ መቸም ኣምላኽ ብልብኻ እንተደሊኻዮ ካ ይሕወሰካ እንድዩ ደሓን ይኸይድ ማለት እዩ። ሰብ ይገዝኡሉ ካብቲ የምፅእ ናብቲ የምፅእ ከምዚ እናበለ ከምዚ እናበለ ኦኬ ደሓን ዝኾነ ኣብ ሓደ ኣብ ጥቃ ድኳን ኮይኑ ስለ ዝሰርሕ ዝነበረ እቲ ድኳን ኣብዚ ናትካ ግበር ምዚ ናተይ ኮይንካ ንእሽተይ ኢካ ትኸፍለኒ ይብሎ። ስለዚ ከምኣ እናበለ ነታ ድኳን ከዓ ንዓ ንስኻ ሓዛ ብፍርቂ ንእተዋ ንስኻ ትሰርሓላ ኣነ ካብ ገንዘበይን ንብረተይን ኢልዎ። ከምኡ እናገበረ ይዓቢ ዝወዲ ማለት እዩ። ቀስ እናበለ ትካል ዓብዪ ይገብር ማለት እዩ። ምክንያቱ እቲ ናይ ስራሕ መንፈስን ድልየትን ፃዕርን ስለ ዝነበሮ ንቕድሚት ገፁ ይኸይድ ዝወዲ። ንላዕሊ ላዕሊ ገፁ ኸይድ ፅቡቕ ምስ ከደ ሽዑ ዓብዪ ነቲ ትካል ናቱ ኣዝዩ ክዕብዮ ደልዩ ኣብ ባንክ ክኸይድ ደልዩ ክረዲት። ክረዲት ንክረክብ ከለቅሕዎ ገንዘብ ደልዩ ናብቲ ባንኪ ይኸይድ ማለት እዩ። ናብቲ ባንኪ ምስ ከደ ገንዘብ ኣብኡ ስለ ዘቐምጥ ዝነበረ ገለመለ ኣጋጣሚ ይመፆም ማለት እዩ። ሕጂ ሓደ ሰብ ይረክብ እሞ ኣነ ከምዚ ኢለሲ ክረዲት ደልየ ኣለኹ፣ ነዚ ትካል ናተይሲ ከግፍሖ ደልየ ኣለኹ ይብሎ ማለት እዩ። ኦኬ ገለመለ ድሕሪ ክንደይ ምስ ተዘራረቡ ኢሜይል ኣድረስ ኣለካ ዶ ኢልዎ። ኖ ኢሜይል የብለይን ኢልዎ። እታ መጀመርያ ዘጋጠመቶ ሕቶ እኳ ኢሜይል የብለይን ኢልዎ። ኢሜይል የብልካን ኢልዎ። ኢሜይል ተዝህልወካስ ኣበይ ምበፃሕካ ትፈልጥ ዶ ኢልዎ። ኣስተውዕሉ እንታይ ይብል ኣሎ። ኢሜይል ተዝህልወካ ኣበይ ምበፃሕካ፣ ኢሜይል ተዝህልዎ ኣበይ ምበፅሐ ሰብ እዚ? ኢሜይል ተዝነብሮ ነይሩ ሰራሕተኛ ናይ ፅሬት ናይቲ ባንኪ ምኾነ ነይሩ ማለት እዩ። ስለዚ ኢሜይል ስለ ዘይነበሮ እዩ እዚ ኩሉ ትካል ተፈጢሩ። እሱ ከዓ እቲ ሰብኣይ ኢሜይል ስለ ዘይነበረኒ እዚ ቢዝነስ እዚ ፈጢረ፣ ድሕሪ ሕጂ ከዓ ኣየብለይን ኣይክህልወንን እውን ኢልዎ ይበሃል። እንታይ ማለት እዩ እታ ዕላል ዘምፃእኽዋ? ምናልባት ሓደ ሓደ ግዜ ናብ ሓደ ገዛ ንኸይድ፣ ናብ ሓደ ቦታ ንኸይድ፣ ኩሉ ግዜ ግን ተዓፅዩ ይፀንሓና። እቲ ማዕፆ እቲ ሲ ንዓና ምኽፋት ይኣብየና። እቲ ዕድል እቲ ሲ ንሕና ንስእኖ። ብጣዕሚ ኻ ተስፋ ንቆርፅ። ኣምላኽ ግን እንታይ እዩ ዝብለና ዘሎ ከነስተውዕል ዘለና? እዚኣ ማዕፆ እዚኣ ኣይናትካን እያ። ንስኻ ክትዕወተሉ ዝግባእካ ካልእ እዩ። ስለዚ እዚ ዝዓፅወልካ ዘለኹ ካልእ ንኽትጥምት እዩ፣ ተስፋ ንኽትቆርፅ ኣይኮነን። እዚኣ ነገር እዚኣ ኩሉ ግዜ ክዝክርዋ ተስፋ ይገብር። ሓደ ነገር ምስላጥ ክኣብየና ከሎ ብዙሕ ግዜ ኣዚና ኢና ንሓርቕ። ንኣብነት ኣብ ካልእ ከይከድና ኤግዛምፕል ክበኩም ኣነ ኣብ 2007 ኣነ ንእስራኤል ክኸይድ ደልየ ነይረ። ንእስራኤል ክኸይድ ካብ ሱዳን እስራኤል ሽዑ ብዙሕ እዩ ፅቡቕ ነይሩ። So መጀመርያ ናይ ወርሒ 2 ወርሒ 3 ናይ 2007 እዩ ሱዳን ስለ ዝነበርኩ እስራኤል በቃ ፅቡቕ እዩ ዝበሃል ነይሩ። ሊብያ ከዓ ቅድሚኡ ዓመት ሕማቕ ስለ ዝነበረ ሕጂ ናብኡ ክኸይድ ኢለ ይብገስ ማለት እዩ። ተበጊስና ብፖርት ሱዳን ኬድና ክንከይድ ንተሓዝ ማለት እዩ። ኣነን ወዲ ሓቦይን ነርና። ተታሒዝና 45 መዓልቲ ኣብ እስር ቤት ንእሰር ማለት እዩ። እስር ቤት ተኣሲርና ድሕሪ ሕጂ ብኡ ከይትኸዱ ኢሎም ምሕረት ተገይሩልና ማለት እዩ። ብቤት ፍርዲ ተፈሪድና ማለት እዩ። ንመጀመርያ ኣብ ህይወተይ ዝተኣሰርኩሉ ሽዑ እዩ ነይሩ። ግን እቲ ደስ ዝበለኒ ንመጀመርያ ግዜ ዝተኣሰርኩሉ ግን ቤት ፍርዲ ፈሪዱ ስለ ዝተኣሰርኩ እውን ፅቡቕ። ኦኬ ገበን ገይረ ነይረ። ሓንቲ ሃገር ብዘይ ሕጋዊ ክትከይድ ገበን እዩ፣ ይርዳእኒ እዩ። ግን እቲ ዳኛ ድማ ፈሪዱና ን40 መዓልቲ ኢልና፣ 40 መዓልቲ፣ ን30 መዓልቲ ኢልና፣ ቅድሚ እቲ ፍርዲ ግን 15 መዓልቲ፣ ነቲ ዓመት 15 መዓልቲ ኣሲርና ነርና። ጠቕላላ 45 መዓልቲ ኣሲርና ንወፅእ። ካብኡ ኣውፂኦም ወዲ ሸሪፈይ ዝበሃል ነይሩ ናብኡ ይመልሱና ማለት እዩ። ሕሰቡ ሕጂ እንታይ ይገብር ኣነ? ብጣዕሚ ምስ ኣምላኽ ኣማሪረ፣ እዚ ኩሉ ስብና ሰለጦስ ንዓይ ከመይ ኣይሰልጠለይን ገለገለ። እንታይ ገይረ? ከም ብሓድሽ ካብቲያ ካምፕ ምስ ተበገስና ተታሒዝና ብፖርት ሱዳን ፈቲና ዝነበርና ብሓልፈ ገዲማ ዝበሃል ዶብ ናይ ግብፂ ብካልእ ከዓ ንግብፂ ንኸይድ ማለት ብግብፂ ጌርካ እስራኤል ዝኸይድ። ሕሰብዎ ናብኡ ንክንበፅሕ ዘሕለፍክዎ ከርተት ክገልፆ እየ ዘይክእል ኣነ። ሓንሳብ ኣብ ደገ እናሓደርና፣ ሓንሳብ ብሎሪ እናኸድና፣ ሓንሳብ ኣብ ባቡር እናኸድና፣ ኣብ ሱዳን ካብ ባቡር ኣሎ ዘይትፈልጡ ተኮይንኩም፣ ብባቡር እናኸድና፣ ሓንሳብ ብእግርና እናኸድና፣ ብመርከብ ነቲ ኒል ክንደይ ግዜ እናሰገርና ኣብታ ጫፍ ዶብ ምስ በፃሕና ፓስፖርት ተዘይብልካ ኣብታ መርከብ ኣይትኣቱን ኢኻ ይብሉና ማለት እዩ። ሕሰብዎ ሕጂ በቃ ክንደይ ዘይፈተና ናብቲ ግብፂ ንክንከይድ ፈፂምና ኩሉ ገንዘብናን ግዜናን ኣባኺንና ማለት እዩ። ካብኣ እንታይ ጌርና? ተስፋ ቆሪፅና ካብታ ጫፍ ናይ ግብፂ ሓልፈ ገዲማ ዝበሃል ንካርቱም ንምለስ ማለት እዩ። ኣነ ወዲ ሓቦይን ከም ብሓድሽ ህይወት ይጅምር። ኣነ ብጣዕሚ እየ ኣማሪረ፣ በቃ ብጣዕሚ ኣማሪረ ማለት እዩ። ዕድለይሲ ብጣዕሚ ፍጉር ኢለ። ሕጂ ረእይዋ እንታይ ማለት እዩ? ኣበይ ይነብር ኣለኹ ሕጂ? ኣብ ኤሮፓ ኣብ ስዊዘርላንድ ይነብር ኣለኹ። ኣምላኽ ንእስራኤል ክኸይድ ኣይደለንን ነይሩ። That's the truth። መዓስ ተረዲኑ እዚ? ድሓር ተረዲኑ። ስለምንታይ ንእስራኤል ዘይከድኩ ኢለ ኣነ ዳርጋ ቤተክርስትያን ምኻድ ገዲፈዮ ነይረ። ምስ ኣምላኽ ተቐያይመ እየ ነይረ፣ ተዓፃፂና ነይርና። በቃ እንታይ ዓይነት ዕድል እዩ እዚ ኢለ፣ ምክንያቱ ዘዝኸዱ ፅቡቅ ከዱ ኣለዉ እስራኤል ገለ ይበሃል ነይሩ። But ኣምላኽ ንዓይ ንእስራኤል ክኸይድ ኣይደለየንን፣ ከልኪሉኒ፣ ክሊርሊ ከልኪሉኒ። ሰባት ክንደይ እናኣተውዎ ከሎ ብሓፂሩ ክልተ ግዜ ሰለስተ ግዜ ፈቲነ ክሰልጠኒ ኣይከኣለን። ስለዚ እንታይ ማለት እዩ እዚ ነዛ ዛንታ ዘምፀኽዋ? ኣምላኽ ሓደ ነገር ወይ ከዓ ህይወት ንሓደ ነገር ብዝተኻለ መንገዲ ክትክልክለካ እንተጀሚራ እታ ቦታ እቲያ ወይ እታ መንገዲ እቲያ ወይ እታ ህይወት እቲያ ንዓኻ ኣይኮነትን፣ ንዓኻ ዝተቐረበት ነገር ኣይኮነትን። ስለዚ ንዓኻ ካልእ ነገር ተቐሪብልካ ስለ ዘሎ ተስፋ ከይቆረፅካ ካልእ ነገር ኣብ ምንዳይ ክትብገስ ኣለካ። እዚኣ ክንጥቀመላ ክንክእል ኣለና። ትምህርቲ ተዘይረኺብና፣ ምናልባት ትምህርቲ ዕድል ተዘይሂቦምና ካልእ ነገር ስለ ዝሓሰበልና እዩ ኣምላኽ። ስራሕ እንተዘይረኺቦምና ኣብ ካልእ ስራሕ ስለ ዝሓሰበልና እዩ። እዚ ዓይነት ኣተሓሳስባ እንታይ ይገብረልና? ንቕድሚት ንኽንጥምት፣ ከም ብሓድሽ ንኽንብገስ፣ ተስፋ ንኸይንቆርፅ፣ ኣብ ካልእ እውን ንኽንፍትን፣ ዓብይ ተበግሶታት ወሲድና ንቕድሚት ንኽንስጉም የተባብዓና። ስለቲ ተባቢዕና ንኸይድ ዘለና ድማ ክንዕወት ዝያዳ ዕድልን ቻንስን ኣለና ማለት እዩ። እዚኣ ሕጂ እዚኣ ትምህርቲ ናይ ሎሚ ሕጂ ዝኾነ ኣብ ህይወት ዝዕፀወና ክመፅእ ከሎ ክርዳእና ዘሎ ካልእ ማዕፆ ንዓና ትኸውን ትቕረበልና ወይ ተቐሪባትና ስለ ዘላ ንዓኣ ጥራይ ክንደሊ ኣለና። እምበኣር ተኸታተልቲ ናይ ድራር ሾው የቐንየለይ። ከም ወትሩ ነቲ ትሕዝቶታት ናተይ እናረኣኹም ብዙሕ ኮሜንትን ምትብባዕን ትህቡኒ ዘለኹም ክብረት ይሃበለይ። ቀጽልዎ። በቲ ንእሽተይ ከዘናግዓኩም ፍሽኽ ከብለኩም ይኽእል፣ በቲ ድማ ሓደ ኣገዳሲ ምዕራፍ ናይ ህይወት ክንመሃረሉ ንኽእል ኢና። እቶም ብዙሓት ትሰዱለይ ዘለኹም የቐንየለይ፣ ቀጽልዎ። እቶም ብሕጂ ትሰዱለይ ድማ ብርግጽ እየ ዝጽበ ካባኹም። ኣብ ጆርጆ ድራር ዝበሃል ፌስቡክ ፔጅ ናተይ ወይ ድማ ኣብዚ ኢሜይል ናተይ ክትሰዱለይ ይምሕጸነኩም። ካባኹም ናባይ፣ ካባይ ናባኹም። ንስኻ ትፈልጦ ንሳ ኣይትፈልጦን እያ፣ ንሳ ትፈልጦ ንስኻ ኣይትፈልጦን ኢኻ፣ ክልቴኹም ትፈልጡ፣ ኣነ ከይፈልጦ ክእል፣ ኣነ ዝፈልጦ ከይትፈልጥዎ ትኽእሉ። ስለዚ ኣብ መንጎና ብዙሕ ዋዛታትን ዕላላትን ኣሎ። ስለዚ እንተሰዲድኩምለይ ኣነ ናባኹም ክመልሶ እየ። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ። ቻው።